السلام عليكم ورحمة الله وبركاته. أيها الإخوة والأخوات، ዝኸበርኩም ኣሕዋትን ኣሓትን፣ ሎሚ ኢንሻኣላህ መፅሓፍ ሓድሽ ናይ ኣሳህል፣ ኣሳህል ማለት እቲ ናይ ቀሊል ማለት እዩ፣ ወይ ቀሊል ወይ ዘቐልል፣ ኣሳህል لتعليم القاعدة النورانية፣ ንኸነምህር ናይቲ መሰረታዊ ናይ ኑራንያ መፅሓፍ። እዚ መፅሓፍ ድማ ከም ዝብሎ هذا الكتيب፣ እዚ ንእሽትለይ መፅሓፍ ይሕግዝ እዩ። ከመይ ጌርና ነቲ ቤዚክ ናይ ቃዕዳ ናይ ኑራንያ ከመይ ጌርና ከም ንመሃር ብመንገዲ እንዳተንተና እቲ ኣደማምፃ ናይቲ ዘረባ عن طريق استخدام التحليل الصوتي للكلمات። ሕጂ ክንኣቱ ኢና። እዚ ቀዳማይ الأول መለ ሓደ القاعدة النورانية፣ እቲ ቤዚክ ዝኾነ ወይ መሰረታዊ ናይቲ ኑራንያ መፅሓፍ። الوحدة الأولى القواعد الأساسية። الوحدة الأولى ቀዳማይ ዩኒት ወይ ቀዳማይ ክፍል። القواعد፣ ቃዕዳ፣ ቀዋዕድ ማለት እዩ፣ ቤዚክ ወይ ኣሳስ ወይ መሰረታዊ፣ الأساسية። ቀዳማይ ሕጂ ንጅምር ኣለና። ሕጂ ካብ መጀመርያ ኢና ንጅምር ዘለና። حروف الهجاء። ሕሩፍ ቅድሚ ሕጂ ወሲድና ነርና። ሕሩፍ ማለት ሓርፍ ሓደ እዩ፣ ሕሩፍ ብዙሕ ማለት እዩ፣ ፊደላት። ሓርፍ እንተኢልና ሓደ ማለት እዩ፣ ሕሩፍ እንተኢልና ብዙሕ። ሕሩፍ ናይ ኣልሂጃእ፣ ሂጃእ ድማ ከመይ ጌርና እስትሂጃእ ወይ ከመይ ጌርና ስፔሊንግ ከም ንገብር ወይ ከመይ ጌርና ከም حروف الهجاء፣ ሕሩፍ ናይ ሂጃእ ወይ ናይ ኣነባብባ። ሓርፍ ሓደ ኢልና፣ ሕሩፍ ብዙሕ እዩ። ሕጂ حروف الهجاء፣ ኣሌፍ ባእ፣ 28 ኣሌፍ ባእ ፊደላት እዩ። ካብ ኣሌፍ ባእ እንተኢልና 28 ክበና እዩ፣ ምስ ሃምዛ 29 ክኸውን ማለት እዩ። ሕጂ ብኸመይ እዮም ሰሪዖሞ? ንምንታይ ከምዚ መፅዩ? ኣሌፍ ባእ እታ ገለ ከምሳት ንምንታይ ተሰሪዑ? እንተ ደኣ ኣብቲ ኣሰራርዓ ከመይ ገይሩ፣ መን እዩ ሰሪዕዎ ገለ ዝብል እንተ ደኣ መፂና፣ ሰለስተ ዓይነት ኣሰራርዓ ናይ ኣሌፍ ባታ ኣለዎ። እዚ ሓደ ካብኡ። መዓስ ተሰሪዑ? እዚ ግዜ ናይ ደውለ ልእመውያ ዓብዱልመሊክ ብን መርዋን ግዜ ናቱ፣ ክልተ ዓለም ሰሪዖሞ። ንምንታይ ሰሪዖሞ? በቲ ኣፀሓሕፋ ዝተመሳሰለ ክኸውን። ሕጂ እንሀለ እንተሪኢኻ ባእ፣ ታእ፣ ሳእ ሓደ መሳሰል፣ ሓደ ቅርፂ፣ ብጀካ እቲ ፊደል ታሕትን እቲ ነጥብታት እዩ ዝፈላለ እምበር እቲ ምስራዕ ናቱ ሓደ እዩ። ጂም ኻእ እንተሪኢና ሓደ እዩ ዝመስል፣ ብጀካ እዚ ሓር። ዳል ዛል ሓደ እዩ ዝመስል። ራእ ዘይ ይመሳሰል። ሲንን ሺንን ይመሳሰል። እቲ ፍልልይ ኣብቲ ቅርፅን ኣብቲ ዶት ናት። ሕጂ ብከምዚ ሰሪዖሞ ቀሊል ንክኸውን ኣብቲ ናይ ምንባብ። ካልእ ኣሰራርዓ ኣሎ ነቲ ኣሌፍ ባታ ድማ ብድምፁ ካበይ ከም ዝወፅእ፣ ካብ ዓንቀር ዝወፅእ፣ ካብ መልሓስ ዝወፅእ ብካልእ ዓይነት ኣሰራርዓ ዝሰርዕዎ ምስራዕ ኣሎ። ግን እዚ መብዛሕትኡ ብከምዚ ከይዱ ማለት እዩ። በቲ ዝመሳሰል ኣብ ፅሕፈት ዝተመሳሰለ ክኸውን። ሕጂ ንጀምር። መሰለን ማሻኣላህ ኣሌፍ። ሕጂ እንተ ደኣ ኣሌፍ ባእ ክንብል ኮይና ኩላ ኢና ነቲኣ ሓርፍ ከም ዘላ ሽማ ኢና ንፅውዓ። ኣሌፍ ክንብል እንከሎና ኣሌፍ፣ ኣ፣ ላ፣ ፋ፣ ኩላ ኢና ንድምፃ ዘለና። ኣሌፍ ሽሙ እንታይ? ኣሌፍ። እዚ ባእ። ሕጂ ገሊኦም ቤ ይብሉ። ቤ ዝበሃል የለን ኣብ ዓረብ። ኣይተዓፅፋን ኢኻ ኣብ ዓረብ። ባእ፣ ኣፍካ ባእ፣ ታእ፣ ፋእ፣ ጂም። ጂም ሕጂ እናሃለ ጂም ክብል እንከለኹ እንታይ የድምፅ ኣለኹ? ጂም ምስ ያእ ምስ ሚም፣ ጂም። ሓእ፣ ሓእ፣ ኻእ። እዚ ኣሌፍ ባእ ክብል እንከለኹ እዩ። ኻእ፣ ዳል፣ ዛል፣ ራእ፣ ዘይ፣ ሲን፣ ሺን፣ ሷድ፣ ዳድ፣ ጣእ፣ ዛእ፣ ዓይን፣ ገይን፣ ፋእ፣ ቃፍ፣ ካፍ፣ ላም፣ ሚም፣ ኑን፣ ሃእ፣ ዋው፣ ሃምዛ፣ ያእ። ሕጂ ምስ ሃምዛ 29 ክኸውን እዩ ማለት 28። እዚ ሕጂ ፈሊጥና ብኸመይ ፅሒፎሞ? ለኣኑ ዝተመሳሰለ ራእ ዘይ። ሕጂ ካልእ ኣሎ። ሕጂ በቲ ኣደማምፃ ዝወፅእ ካበይ ከም ዝወፅእ፣ ካብ ዓንቀር ዝወፅእ፣ ካብ መልሓስ ዝወፅእ፣ ካልእ ኣሰራርዓ ዝገበርዎ ኣለዉ። ሕጂ እዚአን እየን ኣሌፍ ባታ፣ ሕሩፍ ሂጃእ እዚአን እየን። ሕቶ ዘሎ ቅድሚ ብካልእ ምእታውና፣ ዝኾነ ብዛዕባ ናይ ኣሌፍ ባታ ዝኾነ ሕቶ ዘለዎ፣ ዝኾነ ዓይነት ሕቶ? ኣነ ክሓትት ዶ? ተፈደሊ። እወ፣ ሕጂ ድሕሪ እታ ኻእ ዳል ብድሕሪኣ ትመጽእ ዛል፣ እቲ መልሓስና ኣብ መንጎ ክልተ ስንና ክንገብሮ ኣለና፣ ሓቀይ ዶ? እወ፣ ዛል። ዛል፣ ያ። እታ ሓንቲ ግን ከምዚ ዘይ ንብላ ማለት እዩ። ያ። ራእ፣ ድሕሪ ራእ ደላ ዘይ። ዘይ። እወ፣ እቲ መልሓስና ኣይንዓጽፎን ኢና ኣብቲ ምስቲ ኣብ መንጎ ስንና። ኣይዋ። ምሽ? ዘይ። ኣይዋ። ክሊር እያ ትኸውን ንሳ። ያ። ኦኬ፣ ሽክራን። ዳሕራይ ክንመጽእ ኢና ድማ ኣብቲ ደማምጻ ኩሉ እቲ መጽሓፍ እንታይ እትዩና ክንመጽእ ኢና፣ ከመይ ጌርና ኣብ ክንደይ ከም ዝፈላለ እቲ ኣሌፍ ባታ ንባዕሉ። ኦኬ። ካልእ ብዛዕባ ሕሩፍ ሂጃእ፣ ሕጂ እንተ ደኣ ኣነ እዚ እንታይ እዩ ዝሓርፍ እንተ ኢለ ሓቲተ፣ ኣ ሓደ ከይብለኒ። እንተ ደኣ እንታይ ሕሩፍ ሂጃእ እንተ ኢለ፣ ኣሌፍ ኩላ ብምልእቲ ኣሌፍ። እንተ ደኣ ኣብቲ ምንባብ ግን ኮይኑ ኣሌፍ ኣይብልን እየ። ኣ ክብል እየ ወይ ባ ክብል እየ፣ ባ፣ ታ ገለ ክብል እየ። ሕጂ ግን ኣሌፍ ባታ ከም ዘሎ ኢና ንሰርዖ ዘለና። ንኺድ ሕጂ። ሕጂ እዚ ገይን ቃፍ እናሃለ፣ እዚ ሓደ ድምፂ ኣይኮነን፣ ካብ ክልተ ቦታ ዝወፅእ፣ ካብ ዝተፈላለየ ቦታ። ሕጂ ኣልሓረካት ኣሌፍ ባታ ድሕሪ ምፍላጥና፣ እዚ መፅሓፍ እንታይ እዩ ዘምህረና ዘሎ? ከመይ ጌርና ከም ነንብብ ወይ ንፅሕፍ። ዳሕራይ እቲ ፅቡቅ ጌርና ከም ነድምፅ፣ ካበይ ከም ዝወፅእ እቲ ቃል ገለ ካሊእ ንባዕሉ ነፍሱ ዝኸኣለ ዕልሚ እዩ። እዚ ግን ኣብቲ ናይ ሓረካትን ናይ ከመይ ጌርና ከም ንፅሕፍ ወይ ከመይ ጌርና ምንባብ ከም ንጅምር። ሕጂ እንዳሃለ ኣለፍ ዝብላ ዝነበርኩ ኣለፍ ኣይብላን እየ። ሕጂ ብዚ እንተ ደኣ ሓረካት ኣለዋ ኣለፍ ኣይብላን እየ። እንታይ ደኣ ክብላ? ኣ ክብል እየ። ለኣኑ ሓረካት ስለ ዝመፀት ኣለፍ ዝበሃል ተሪፉ፣ ኣብቲ ናይ ቀደም ተሪፉ፣ ኣብቲ ኣሌፍ ባት። ሕጂ ግን እንታይ ትኸውን ኣላ? ፈትሓ ኣብ ልዕሊኣ ኣላ እዚኣ ኣ። ኣ፣ እዚኣ ሃምዛ እያ። ኣ። ኣብዚ ኸ ሃ፣ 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 ፈትሓ ኣለዋ፣ ሃ እብል ኣለኹ። ዓይን እብል ነይረ ኣብቲ ኣሌፍ ባት፣ ኣብዚ ግን ዓይን ኣይብልን እየ። እንታይ ክብል እየ? ዓ። ኣብዚ ኸ ሓ፣ ሓ። ገሊኡ ኣሎ ከምቲ ኣሌፍ ባታ ዝነበረ ይኸውን፣ ከምዚ ሃ ወሓ። ዓይን ግን ሰለስተ ዓይን፣ ዓይ፣ ያ፣ ኑን ስለ ዝነበረት ዓይን እብል ነይረ። ኣብዚ ግን ዓይን ኣይብልን እየ፣ ዓ ክብል እየ። ኣብዚ ኸ ገይን እብል ነይረ። እንታይ ክብል እየ ኣብዚ? ጋ ፈትሓ፣ ኻ ፈትሓ፣ ቃፍ፣ ቃ፣ ቃፍ ኣይብልን ሕጂ። ቃፍ፣ ቃፍ ምስ ኣለፍ ምስ ፋ ኣይመፅን እዩ። ቃ ጥራይ ክብል እየ፣ ፈትሓ ኣለዎ። ካፍ እብል ነይረ፣ ካፍ ኣይብልን እየ። እንታይ ክብል እየ? ካ ክብል እየ፣ ፈትሓ ስለ ዘለዎ። ጂም እብል ነይረ ኣብቲ ኣሌፍ ባታ፣ ኣብዚ ግን ጃ ክብል እየ። ሺን እብል ነይረ፣ ኣብዚ ሻ ክብል እየ። ያ ከም ዘላ ገሊኡ ይሰማማዕ እዩ ምስቲ ዝነበረ፣ ያ ፈትሓ ስለ ዝኾነ። ባድ እብል ነይረ፣ ኣብዚ ግን ባ ክብል እየ። ላም እብል ነይረ ኣብቲ ኣሌፍ ባታ፣ ኣብዚ ላ ክብል እየ። ላ ጥራይ ፈትሓ ስለ ዘለዎ። ኑን እብል ነይረ፣ ኣብዚ ግን ና ክብል እየ። ራ ከምቲ ምስ ኣሌፍ ባታ ራ ፈትሓ ኣለዎ። ራ ገሊኡ ምስ ኣሌፍ ባታ ድምፁ ሓደ ክመፅእ። ጣ፣ ጣ ፈትሓ፣ ጣ። ዳል እብል ነይረ፣ ኣብዚ ዳ ክብል እየ። ታ፣ ታ ፈትሓ፣ ታ። ሷድ እብል ነይረ፣ ሷ ክብል እየ። ሲን እብል ነይረ፣ ሳ ክብል እየ። ሳ። ዘይ እብል ነይረ፣ ዛ ክብል እየ። ዟ ፈትሓ። ዛል እብል ነይረ፣ ዛ ክብል እየ። ሳ፣ ሳ ፈትሓ። ኣብዚ ፋ ፈትሓ፣ ፋ። ዋው እብል ነይረ፣ ኣብዚ ዋ ክብል እየ። ባ ፈትሓ፣ ባ። ሚም እብል ነይረ፣ ኣብዚ ግን ማ ክብል እየ። ሕጂ እዚ ብፈትሓ ዝመፀ ተወዲኡ። ብፈትሓ ኣ፣ ሃ፣ ዓ፣ ሓ፣ ጋ፣ ኻ፣ ቃ፣ ካ፣ ጃ፣ ሻ፣ ያ፣ ባ፣ ላ፣ ና፣ ራ፣ ጣ፣ ዳ፣ ታ፣ ሷ፣ ሳ፣ ዛ፣ ዟ፣ ዛ፣ ፋ፣ ፋ፣ ዋ፣ ባ፣ ማ። ሓዋዊስዎ ሕጂ። እቲ ኣሌፍ ባታ ሰሪዑ ኣየምፅኦን፣ ሓዋዊስዎ ፈትሓ ድማ ገይሩሉ ኩሉ። ሕጂ ናይ ፈትሓ ተወዲኡ ብከስራ ከምፅኦ እዩ። ሕጂ እናሃለ ብከስራ ምስ መፀ እንታይ ክኸውን እዩ? እናሃለ እዚኣ ሃምዛ፣ ሃምዘተል ወስል፣ ሃምዘተል ቀጥዕ ገዲፍዋ ኣሎ ከም ዘላ ብዘየገድስ ላዕሊ ትኹን ታሕቲ። ኢ ከስራ እዚኣ እቲ ሓረካ ኢ ሂ። እስታዝ፣ ከስራ እንታይ ማለት እዩ? እዛ ብታሕቲ ትመፅእ ድያ ከስራ ትበሃል ዘላ? ከስራ ብታሕቲ ትመፅእ ንሕና ኣብቲ ናይ ትግርኛ ምስ ተርጎምናያ እንታይ ኢልና? ኺፍዳ ኢልና። ኺፍዳ ኣብ ዓድና ከምኡ ኺፍዳ ትበሃል ነይራ ቀደም። ኺፍዳ ትበሃል ነይራ፣ ኣይዋ። ኦኬ። ከስራ። ሕጂ ኣለፍ ከስራ እንተ ደኣ መፅያ ምስኣ ኣለፍ ኣይብላን እየ። እንታይ ደኣ ክብል? ኢ ክብል እየ። ሃ ከስራ እንተ መፅያ ሂ፣ ኢ፣ ሂ፣ ሂ ዘብላ ዘሎ እቲ ከስራ እዩ። ሂ፣ ኢ፣ ሂ፣ እዚኣ ኸ ዒ፣ እዚኣ ኸ ሓእ ነይራ ሒ፣ ገይን ጊ፣ ኻእ ኺ፣ ቃፍ ቂ፣ ካፍ ኪ። ኣነ ሕጂ ቃፍ ካፍ ክብል እንከለኹ እቲ ናይ ቀዳማይ ናይ ኣሌፍ ባታ እየ ዝመልሰኩም ዘለኹ፣ ግን ከስራ ስለ ዝመፀት ቂ ይብል ኣለኹ። ቂ፣ ኪ፣ ጂ፣ ሺ፣ ይ፣ ቡ፣ ሊ፣ ኒ፣ ሪ፣ ጢ፣ ዲ፣ ቲ፣ ሱ፣ ሲ፣ ዚ፣ ዙ፣ ቪ፣ ፊ፣ ፊ፣ ዊ፣ ቢ፣ ሚ። ሕጂ ከምዚ ዘብሎ ዘሎ እንታይ እቲ ከስራ ምምፃእ ምስቲ ሓርፍ። ከስራ ማለት፣ ከስራ እንተ ደኣ ኣንቢሐዮ ያእ ይመፅእ። እንተ ደኣ ነቲ ከስራ ፆሚቐዮ ወይ ድማ ኣትሪረ እንተ ደኣ ኣንዊሐዮ ናይ ግድን ምስ ከስራ ዝመፅእ። ሕጂ ሚ፣ እዚኣ ሚ እንተ ደኣ ሚ ኢለ እንተ ደኣ ኣንዊሐያ እንታይ ትወልድ እዚኣ ከስራ? ያእ ተምፅእ ምስኣ። ሚ፣ ቢ፣ እንተ ደኣ ነዊሑ ማለት እዩ። ግን እዚ ሕጂ ሓፂር እዩ። ሚ እብል ኣለኹ። 1 ሰከንድ። ሚ፣ ቢ፣ ዊ፣ ፊ፣ ከምዚታት ሓፂር ሓፂር። ኣብዚ ሕጂ እቲ ናይ ፈትሓ ዝገበርናዮ፣ ናይ ኣብዚ ንመለስ፣ ኣብ ፈትሓ ዝገበርናዮ 1 ሰከንድ እዩ። ኣ በስ ሓፃር ኣ። ኣብዚ ድማ ኢ ሓፃር ኢ። ኣብዚ ሕጂ ምስ ደማ መፅእ ኣሎ። ኣሌፍ ነይራ፣ ደማ ምስኣ መፅያ እንታይ ክትኸውን እያ? ኡ፣ ሓፃር። ሓፃር ክብል እንከለኹ እቲ ግዜ ናታ 1 ሰከንድ ዝወስድ ወይ 2 ሰከንድ። ኡ፣ ሁ፣ ኡ፣ ሁ፣ ዑ፣ ሑ፣ ጉ፣ ኹ፣ ቁ፣ ኩ፣ ጁ፣ ሹ፣ ዩ፣ ቡ፣ ሉ፣ ኑ፣ ሩ፣ ጡ፣ ዱ፣ ቱ፣ ሱ፣ ሱ፣ ዙ፣ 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 ፉ፣ ፉ፣ ዉ፣ ቡ፣ ሙ። እዚ ሕጂ ምስ ደማ እዩ። ሓፂር፣ ሓፂር ማለት ቀልጢፍና 1 ሰከንድ ንጠቕሶ ማለት እዩ። ሕጂ ተወዲኡ ናይ ሰለስተ ሓረካት፣ ፈትሓ፣ ከስራ፣ ዳማ፣ ሰለስተ ሓረካት ወዲእና። ምስ ኣሌፍ ባታ ክመፅእ እንከሎ ከመይ ጌርና ከም ነድምፆ። ሕጂ ኣብ እንታይ የእትወና ኣሎ? ብተንዊን። ኣተንዊን፣ ኣተንዊን ክንብል እንከሎና እንታይ ኩሉ ሻዕ ክደጋገም እዩ እዚ ቃል እዚ። ኣተንዊን፣ ኣተንዊን፣ ኣተንዊን ከይንርስዖ። ሓረካት ኢልና እንታይ ማለት እዩ? ሓረካት ማለት ዳማ ወይ ከስራ ወይ ፈትሓ ማለት እዩ። ሓረካት ማለት ሰለስተ። ኣተንዊን ክንብል እንከሎና ኑን፣ ድምፂ ናይ ኑን ክንሰምዕ ኢና፣ ግን ኣይንፅሕፋን ኢና። ንሱ እዩ ተንዊን። ተንዊን ድምፂ ናይ ኑን ምስማዕ ክንሰምዕ ኢና፣ ግን ኣብቲ ፅሕፈት ኣይትወርድን እያ፣ ኣይትመፅእን እያ። ከመይ እሞ ከመይ ትመፅእ እቲኣ ተንዊን? እቲ ተንዊን ከመይ ይመፅእ? ኩሉ ሻዕ ወይ ክልተ ፈትሓ ወይ ክልተ ከስራ ወይ ክልተ ደማ ክንፅሕፍ እንከሎና ድምፂ ናይ ኑን ክመፅእ እዩ፣ ግን ኣይትፀሓፍን እያ እቲኣ ኑን። ከክንዲ ኑን እንታይ ዝመፅእ? እቲ ክልተ ፈትሓ ወይ እቲ ክልተ ከስራ ወይ እቲ ክልተ ደማ። እንሀለ ሕጂ ንኺድ ኣብዚኣ። ኣሌፍ ነይራ ኣብዚኣ። ኣ ንብል ነይርና። ካልኣይቲ ፈትሓ ወሲኽናላ እንታይ ክኸውን እዩ? ኣን፣ ኣን። ሕጂ ኑን፣ ድምፂ ናይ ኑን ንሰምዕ ኣለና። ኣን፣ ኣብ መጨረሽታ ን ዝብል ኑን ኣሎ፣ ግን ኣይፀሓፍን እዩ። እንታይ ደኣ ከክንዲ ኑን ክልተ ፈትሓ ክንገብር እንከለና እቲ ድምፂ ኣን፣ ንሱ እዩ ተንዊን ዝበሃል። ተንዊን እንታይ እንተ ተባሂሉ ወይ ክልተ ፈትሓ ወይ ክልተ ከስራ ወይ ክልተ ደማ ማለት እዩ። ከመይ ጌርና ነድምፆ? ብከምዚ ኣን። እዚ ኸ ሃን፣ ሃን፣ ዓን፣ ዓን፣ ሓን፣ ኻን፣ ኻን፣ ቃን፣ ካን፣ ጃን። ሕጂ ድምፂ ናይ ኑን ይመፅእ ኣሎ ብስንኪ ናይ ዝፈትሓ ማለት እዩ። ጃን በቲ ተንዊን ስለ ዘሎ ጃን፣ ሸን፣ የን፣ ባን፣ ላን፣ ነን፣ ራን፣ ጣን፣ ዳን፣ ታን፣ ሷን፣ ሰን፣ ዘን፣ ዟን፣ ዘን፣ ተን፣ ፈን፣ ወን፣ በን፣ መን። ተወዲኡ። ሕጂ እንታይ ንሰምዕ ኣለና? ድምፂ ናይ ኑን ኣብ መጨረሽታ ንሰምዕ ኣለና፣ ግን ኣይንፅሕፎን ኢና ዘለና። እንታይ ከምኡ ገይርዎ? ተንዊን ስለ ዘሎ፣ ተንዊን ስለ ዘሎ። ኩሉ ሻዕ ድማ ኣነስተባህል ኣለና። ተንዊን እንተ ደኣ ብፈትሓ ኮይኑ፣ ብፈትሓ እንተ ደኣ መፂኡ ተንዊን፣ ኦኬ፣ ኣብዚኣ ሕጂ ሓንቲ ነገር ተንዊን ኣብታ ክፃረ ዝደለኹ፣ ሕጂ እዚኣ ሃን ክንብል እንከሎና ኣሌፍ መፂኡ ምስ ሃን፣ ዓን ድማ ኣሌፍ መፂኡ። ንምንታይ ኣሌፍ ይመፅእ ምስ ሕጂ ክሓተኩም ኣብዚኣ ሕቶ እንዳ ላኑ እቲ ሕቶ እዩ ዘብርህ ነቲ ሸርሕ ባዕሉ። ኣብዚ ሕጂ ሃን ክንብል እንከሎና ንምንታይ ኣሌፍ ኣምፂና ምስኣ ምስ ሃ? ንምንታይ ብደይ ኣሌፍ ከምዛ ሕጂ ሃምዛ ኣብዚኣ ኣን ምስ በልና ኣሌፍ የለን ከም ዘላ መፅያ። ኣብዚ ንምንታይ ምስ ሃ ምስ ዓይን ምስ ሓ ምስ ገለ ኣሌፍ ንምንታይ መፅዩ? ንምንታይ ዓን እንዳበልናስ ዓዓ ዘይበልና? ንምንታይ ኣሌፍ መፅዩ ምስቲ ክልተ ፈትሓ? ሓን ሕጂ ሓ ማለት ሲ ንምንታይ ብደይ ኣሌፍ ዘይመፀ? ንምንታይ ሓን ጥራይ ዘይኮነ? ንምንታይ ዓን ክንብል እንከለና ብደይ ኣሌፍ ጥራይ ከምዚኣ ኣብዚ ዘላ ከምዚኣ ንምንታይ ዘይመፀ? እቲ መልሲ ኩሉ ሻዕ ምስ ክልተ ፈትሓ፣ ምስ ክልተ ፈትሓ፣ ምስ ተንዊን ናይ ክልተ ፈትሓ ክመፅእ እንከሎ ኣብ መብዛሕትኡ ሕሩፍ፣ ዳርጋ ኩሉ እንተዘይበልና ኣብ መብዛሕትኡ ሕሩፍ ኣሌፍ መፅእ ምስኡ። መብዛሕትኡ ሕሩፍ ረኣይዎ ሕጂ፣ ሃ ረኣዩ፣ ዓይን ረኣዩ፣ ሓ፣ ገይን፣ ኻ፣ ቃፍ፣ ካፍ፣ ጂም፣ ሺን፣ ያ፣ ላ፣ ላም፣ ኑን፣ ራ፣ ፋ። መብዛሕትኡ ሕሩፍ ወላ ኣብዚ ከማን ዳን ክንብል እንከለና ንእሽተይ ኣሌፍ እውን ኣሎ ማለት እዩ። ከምዚ ንእሽተይ ኣሌፍ ገይሮሞ እምበር ወላ ነዊሕ ኣሌፍ እንተገይርናዮ እውን ይኸውን እዩ። ሕጂ እቲ መልሲ እንታይ እዩ? ንምንታይ ኣሌፍ መፅእ ምስቲ ክልተ ፈትሓ ክንብል እንከለና፣ ለኣኑ እቲ ቁርኣን እንተ ደኣ ከነንብብ ኮይና ኣብ ገሊኡ ወቕፍ ኣሎ። ወቕፍ ከክንዲ ተንዊን ጌርና ክንሓልፎ ይንኽእል ኢና፣ ጠጠው ንብል። መሰለን ሕጂ ንውሰድ፣ ቀፉረን ረሒማ ክመፅእ እዩ። ቀፉረን ረሒማ እንተ ኢልና እቲ ረሒማ ኣብ መጨረሽትኡ ረሒመን እዩ። ላኑ ከምዚ ረሒመን ክልተ ደማ ኣለዎ፣ ክልተ ፈትሓ ኣለዎ። ረሒመን ከምዚ ቀፉረን ማለት እዩ። ግን ጠጠው ስለ ንብል ከክንዲ እቲ ተንዊን ኣብ ኣሌፍ ኢና ንምርኮስ፣ ኣብ ኣሌፍ ኢና ጠጠው ንብል። ረኣዩ ሕጂ ድምፂ ቀፉረን፣ እቲ ድምፂ ናይ ኑን ይስማዕ ኣሎ ምሽ? ረን ሓቀይ ዶ? እወ። እንታይ ኣለኹም? እወ። ቀፉረን ክብል ኣሎ። ለኣኑ ፍቲ ልዕሊ ራ ፈትሓቴን ስለ ዘሎ እቲ ኑን ይድመፅ ኣሎ። ረን ኣሌፍ ድማ ምስኡ መፅእ ኣሎ። ቀፉረን ረሒመን ክብል እየ። ግን ካብ ከክንዲ ረሒመን ጠጠው ክብል ደልየ እንታይ ክብል እየ? ረሒመን ኢለ ጠጠው ኣይብልን እየ። ለኣኑ እንተ ረሒመን ኢለ ጠጠው ኢለ እቲ ኑን ክፅሕፎ ኣለኒ ናይ ግድን። ኑን ድማ ኣይፀሓፍን እዩ። ሕጂ ኣብ ምንታይ ጠጠው ክብል እየ? ከክንዲ እቲ ተንዊን ኣብቲ ኣሌፍ ጠጠው ክብል እየ። ረሒማ ክብል እየ። ሕጂ እቲ ኣሌፍ እንታይ ይበሃል? ናይ መድ፣ መድ ከክንዲ ተንዊን ዝመፅእ መድ እዩ። ሕጂ ኩሉ ሻዕ ዝተባህሉ እንተ ደኣ ክልተ ፈትሓ ኣሎ ኩሉ ሻዕ ኣሌፍ ምስኡ እሰርዎ ምስቲ ሓርፍ። በስ ኣብዛ ክልተ ፈትሓ ጥራይ፣ ኣብ ካሊእ ይኮነ፣ ኣብ ክልተ ፈትሓ ዘለዎ በስ ኣብ ዝኾነ ክልተ ፈትሓ ኣሌፍ ናይ ግድን ምስኡ ክመፅእ ኣለዎ። እዚኣ ፀሪያ እያ። ንምንታይ እዚ ኣሌፍ መፂኡ ከይንብል፣ ለኣኑ ንጠጠው መበሊ ዝሕግዝ ስለ ዝኾነ ፍቲ እንታይ ሽሙ ናይ ግድን ምስ ኣሌፍ ክመፅእ። ዓን፣ ሃን፣ ሓን፣ ሓን ከምዚ። ሕጂ ንኺድ ኣብ ካልእ መድ። ኣብ ካልእ ተንዊን፣ ካልእ ድምፂ ናይ ተንዊን። እና ለዚ ሕጂ ዝመፅእ ዘሎ ድምፂ ናይ ተንዊን ምስ ከስራ ማለት እዩ፣ ምስ ክልተ ከስራ። እዚ ሕጂ ኣን ንብል ነርና፣ እንታይ ክንብል ኢና? እን፣ ህን፣ ዕን። ኣለፍ የለን ኣብዚ ሕጂ። ኣለፍ ፈፂሙ ይመፅን እዩ፣ ብጀካ ምስ ክልተ ፈትሓ፣ ምስ ካልእ ይመፅን። እን፣ ህን፣ ዕን፣ ዕን፣ ሕን፣ ን፣ ኽን፣ ቅን፣ ክን፣ ጅን፣ ሽን፣ ይን፣ ቡን፣ ልን፣ ንን፣ ርን፣ ጥን፣ ድን፣ ትን፣ ሱን፣ ስን፣ ዝን፣ ዙን፣ ቭን፣ ትን፣ ፍን፣ ውን፣ ብን፣ ምን። እዚ ኩሉ ሕጂ ድምፂ ናይ ምን ክብል ከለኹ፣ ኣብዚ ሕጂ ድምፂ ናይ ተንዊን እዩ ዘሎ። ምን። ሕጂ ኣለፍ የለን ኣብዚ፣ ኣብ ተንዊን ናይ ከስረቴን የለን ኣለፍ።